ሰላም ጥዕና ይሃበለይ ተኸታተልቲ መደብ ዳሜራ ኢንተርቴይንመንት፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ዝመልኦ ህይወት ክኾነልኩም እንዳተመነኹ፣ ንሎሚ እምበኣር ብሓፍትና የሩሳሌም ተመልሶ ዝተዳለወ ሓጸርቲ ግጥምታት ሒዝናልኩም ቀሪብና ኣለና። ካባኹም እንደልዮ ሓገዛት ላይክ፣ ሼር፣ ኮመንት፣ ሳብስክራይብ እዩ እሞ ደገፍኩምን ሓገዝኩምን ኣይፈለየና። ንእትገብሩልና ምትሕብባር ኣቐዲምና ነመስግን። ሕጂ ግን ናብቲ ትሕዝቶ ከነብለኩም፣ ሰናይ ምክትታል። ፍሽኽታ። እታ ኣሳሳይት ኣጋይሽ ትቕበል፣ እቲ ትደኽሞ ከይኣኽላ እቲ ትብሎ ኮለል። ገለን ብትሕትና ክእዝዙ፣ ገለን ብገንጨርጨር፣ ዘጉደለት ዘይብላን ክብሉላ ጥርጥር። ትገብሮ ዘበለን ጽቡቕ እንዳሓሰበት፣ እንታይ እሞ ክትብል እያ ንሳ? ፍሽኽታ እያ እታ እንኮ መልሳ። ኣይከሰካን እዩ። ዝለዋወጥ ባህሪ፣ ዝቀያየር ሓሳብ፣ መትከሉ ዘይጽኑዕ፣ ምስ ሰብ ዘየዋስብ። ግዜ እንከለኒ ከየላለኽዎ፣ ምስጢር ሕቡእ ባህርኻ ግዜ ይጋልዮ። ኣይከሰካን እየ፣ ኣይቅየምን ከማን፣ ባዕለይ በዲለ፣ ፈትየ ልዕሊ ምእማን። ውሳነ ዝጠፍኦ ከቢድ እዩ ኣመና፣ ነብስኻ ትርስዕ ትመስል ንኾና። ሕጂ ግን፣ ሕጂ ግን ኪደለይ፣ ካብ ህይወተይ ውጻእ ክደለየ ንባዕለይ። ብፍቓደይ ንዘረከብኩኻ ልቢ ምለሰለይ። ዘኽብረኒ ህይወት መሪጸ ብዝግታ፣ ጉዱእ ልበይ ክድብሶ ክፍትን ብቐስታ። እንተ ንስኻ ግን ፍርዲ ዘይትፈርሕ፣ ኣብ ልዕሊ ልበይ ልብታት ትጭርሕ። ካብ ኮንካ ቀታሊ ንፍቕሪ፣ ኣይከሰካን እየ፣ ይርኸቦ ካብ ፈጣሪ።